እዋይ፣ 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 ኣታ ጉድ እኮ እዩ፣ ጉድ እኮ እዩ ዝስማዕ ዘሎ። ኣታ ጉድ እዩ ዝስማዕ ኣሎ። ኣያና ዶክተር ቴድሮስ ኣድሓኖም ካብ ናይ ድሮን፣ ካብ ናይ ነፋሪት መጥቃዕቲ ኣምሊጡ ኣሎ። ንንእሽተይ እግዚኣብሔር ምሒርዎ ኣሎ። ፈጣሪ እንኳዕ ሙሉእ ምሕረት ገበረልካ ክንብሎ ንደሊ። ያው ኣያና ትፈልጥዎ ኢኹም፣ ኣብ ብጣዕሚ ፅዕንቶ ፈጣሪ ካብ ዝበሃሉ ሓደ እዩ። እና ካብ የመን ንእሱራት ከድሕን ኣብ ዝኸደሉ ሰዓት ካብ ናይ ነፋሪት ድብደባ ንንእሽተይ ኣምሊጡ ኣሎ፣ ምስ ሙሉእ ስታፉ ማለት እዩ። እና እግዚኣብሔር ሙሉእ ምሕረት ይግበረልካ፣ እንኳዕ ኣሕሊፉ ኣይሃበካ ክብሎ ይደሊ። ቅድሚ ኩሉ እዚ ሒዘ መፅየ ዘለኹ ሓደ ኣገዳሲ ሓሳብ ስለ ዝኾነ እዩ፣ ክቡራት ተኸታተልተይ። ሕዚ ናብ ዋና ፕሮግራም ክወስደኩም እዩ። ሃይ ሃይ። ሃይ ሃይ። ሰላም ሰላም ክቡራት ናይ ሓበሻ ሾው ተኸታተልቲ፣ ከመይ ጸኒሕኩም? ሕዚ እውን ከምቲ ልሙድ ሓደሽቲ መስሓቕትን መዘናጋዕትን ዝኾኑ ቪድዮታት ሒዘልኩም መፂአ ኣለኹ። ጉዳይ ላይቭ ዝምልከት፣ ከምኡ ድማ ብዓዲ ሕሙኡ ዝተናደደ መርዓውን ዝምልከት ሓደሽትን መስሓቕትን ቪድዮታት እዮም። ክሳብ መወዳእታ ክትከታተሉኒ እናዓደምኩ፣ እንተ እዚ ቪድዮ እዚ ምድላው እንተተመቺኩም ላይክ፣ ሼር፣ ሳብስክራይብ ምግባር ከይትርስዑ። ሰናይ ምክትታል። በሉ እምበኣር ክቡራት ተኸታተልቲ፣ ናብ ናይ መጀመርያ ቪድዮና እስኪ ንሕለፍ። ኲናት ዓድዋ ኣብ ምንታይ ተኻይዱ? ኲናት ዓድዋ ኣብ ምንታይ ተኻይዱ? እወ። ተዘይተጋግየ መቐለ እዩ ዝመስለኒ። ጸኒሕማ ተረጋግዕማ። መቐለ። ካልእ ዓዲ ንስኻ ክመክሪ። ኣይ መቐለ እዩ። ኣቲ ጥዕቲ ዶ ነበርኪ? እንታይ ዶ ኾንኪ ሎሚ? ካልኣይ ክመክሪ፣ መቐለ ይኾነ። ኧረ ሰልሰ ይበላ። ኣክሱም። ኣክሱም። ወ ኣሕዋት፣ ሓቃ ድያ? ኲናት ዓድዋ ኣበይ ድዩ ተኻይዱ? እዋ። ተነጊራ እኮ እያ ዘላ ዝሓፍትና፣ ከመይ ገይሩ እዚ ምሉስ ዝኾነ መልሲ እዚስ ከመይ ገይሩ እዩ ክጠፍኣ ዝኽእል? ኲናት ዓድዋ እናተባህለትስ መቐለ፣ ኣክሱም። እዋ፣ ዝሮ ዝሮ ኣነ ሞራል ክነኽኣኩም ኣይደልን። ግን ያው ጠይቐያ ወይ ከዓ ኣንብበያ ጥራይ ክብለኪ ዝኽእል። እስኪ እስኪ በል። ሓድጉ ገረሳሚኤል እውን ኣነ እውን እያ እናሓደርኩ እያ ከሐጉስ እየ ኢሎም 500 ቅርሺ። ድምር ኣቤት ግዜ። 2,000 ቅርሺ እያ እናሓደርና እያ ክነሐጉስ ኢና ዝወደይ ምስ ደሓንተወ እያ። ደሓንተወ 3,000፣ ንዐይ 2,000፣ 5,000 እያ። ጠቕላላ ገዝምኻ ዝወደይ እናሓደርና እያ ክነሐጉስ ኢና። ፈጣሪ ጽንዓቱ ይሃብካ ሓወድነይ። ካሊእ ምንም ኣይበሃልን። ኣነ ባይዘወይ ሓንቲ ነገር ክነግረኩም ማለት እዩ። እዛ ኣብ ገዝሚ እዛ እናሓደርናያ ክነሐጉሰካ ኢና ትበሃል ቃል ማለት እዩ። ዋይ ትቀየር ባሞ ትቀየር። ነዚስ እናሓደርኩም ክትሐጉስዎ። ደሓን እናሓደርካ ክትሕጎስ ኢኻ ብተስፋ ንበር ሓውና። ዋይ እንታይ ዳ ይበሃል እዩ? በቃ ቆንጆኻ ረኺብካ ኣለኻ ይኣኽለካ። በቃ ንሱ እዩ ዝመስል እቲ ነገር። ኣኻእልዎ ይሃብካ። እሺ በል ቀጽል ቤት። እሺ ሕዚ ኸ እንታይ ይብለና ኣሎ? ክላስ ውስጥ ሴቶች ማስቲካ ሲያኝኩ። ኣብ ውሽጢ ክላስ ደቂ ኣንስትዮ ክላስ ተሓይካ ተለዋ ማለት እዩ። ግን ሓቆም እዮም። ኣብ ውሽጢ ክላስ ተኾይና እዛ ኛም ኛም ትብል ድምፂ ብቻ። ደገ ውፅእ ተይለን ከዓ ዝብል ድምፂ እኒኦ። ኣነ ይፈልጥ ሓደ ሓደ ግዜ ግን ቦምብ እዩ ዝመስል። እሞ ሓደ ሓደ ግዜ ሰይከድዶ ግደፋ ባ ደቂ ኣንስትዮ ኣሕዋትና። ሰላም ዲ ዓርከይ? ሰላም ዶ ዓርከይ? ሓንቲ ጥያቄ ዶ ክጥይቐካ? ጽቡቕ። እሺ፣ ውሽማ ብእንግሊሽ እንታይ ይኸውን? ውሽማ? እወ። ፓወር ባንክ። ውሽማታት ፓወር ባንክ ኢኹም እያ ትበሃሉ። ሓቂ ድዩ? ፓወር ባንክ ሓዳሽ ቃል ድያ? ተጎዲልካ፣ ባትሪ ተጎዲልካ ትመልአሉ ማለት እዩ። ሓሪፍ ኣገላልፃ እያ። እዛ ኣገላልፃ እዚኣ ተመቻትኒ ኣላ። እስከ በሎ ቀፅልካ። ሰሚዕና ገና ንፈርዲ። ፓርት 2። ሰሚዕና ገና ንፈርዲ። ቀዳማይ 100 ቅርሺ ጠፍአትካ መሲልካ እምበር ኣነ ኣይሰረቕክን። ክስራዕ ክሰለ ግን ከመይ እውይ ከም ትብል ግን ትፈልጢ ኢኺ ዶ? ሰሚዕና ገና ንፈርዲ። ቀዳማይ በርዝዴኺ ጊፍት ሰዓት ደይሆንኺ? ናይ ወዲ ኢለ ሸዊደኪ ግን ናይ ጓል እዩ። ሸይጠዮ። ሰሚዕና ግን ኣይንፈርድን። እሺ፣ ሰሚዕና ግን ኣይንፈርድ። ብቐዳማይ ንዓኻ ተባሂሉ ክዳን ዝተሰደደ ካብ ስዑዲ ቀዲደ ቀሚስ ተኸዲነዮ እየ። ሰሚዕና ግን ኣይንፈርድ። ተባእስና ኣለኻ ማለት እዩ። ጽቡቕ። ሰሚዕና ግን ኣይንፈርድን። ሓድሽ ጫማ ዶ ገዚእኺ? እወ። ጻዕዳ ላቺ። ኣብዚ ሓድሽ ጫማ ኣነ ገይረዮ። ሰሚዕና ግን ኣይንፈርድን። እሺ፣ ሰሚዕና ግን ኣይንፈርድ። ብቐዳማይ ሻወር እናገበርካ ማይ ዝጠፍአት መሲልካ እምበር ኣነ ቁፅሪ ትጥፍእ እያ። ዋይ፣ እዚ ግን ቪድዮ ክትሰርሒ ግን ወደ ከምዚ ዓይነት ፋውል ትፍውለኺ ጽቡቕ ጸኒሓ ርእየኪ እየ። ሰሚዕና ግን ኣይንፈርድ። ብቐዳማይ ሽሮ ዶ ሰሪሕኺ ምሳሕ? ንበይነይ በሊዓ ጨው እንድዝሸተኹላ ኣነ። ሰሚዕና። ጨብፂቅና ህዝበይ ስማዕ። እሺ። እሺ። ሰሚዕና ግን ኣይንፈርድ። ብቐዳማይ ንስኻ ቡና ከይትሰቲ ኢለ ናብዚ ቡና ኣብ ዓኸ ኣትየ ኣለኹ። ቡና ቀሊልን ድሕሪ ቪድዮ ንምለስ። ወይ ጉድ። ሰሚዕኻ ዘይምፍራድካ እኳ ጽብቕቲ እንድያ። ሰሚዕና ዘይምፍራድና ጽብቕቲ እያ ቤተሰብ። ግን እዛ ጸንሐት ምሽጥር ካብ ምውጽጻእ ግን ጽቡቕ ኣይመስለንን ኣነ። ዋ፣ ኧረ ዕደጉ። ዋ፣ ተወጻጺእኹም እኮ እንታይ ተሪፉኩም? በል እስከ፣ ሕዚ ኸኣ እንታይ ይብለና ኣሎ? ኣብዚ ሕጂ ሰዓት ኣደውለኒ ክብሉኻ ከለዉ፣ ንላይው እዩ ዝኾን ዘሎ። ኣደውለና ገለ መለ ስለ ዝብሉ፣ እስኪ ንስማዕ እንታይ ከም ዝብሉ። ጮማ ኣደውለኒ ባ፣ ኣደውለኒ ባ። ኣይ፣ ካርድ የብላን ዝሓወይ። ችግር የብሉን፣ ካርድ ባዕለይ ክገዝአልካ እያ። ኣደውለኒ ጥራሕ፣ እዎ። ኣታ እሞ ሲም ዘይብላ ዝሓወይ፣ ሲኤን ፎርኪ እኮ ሄሎ ዘለኹ እምበር ሓዳሽ ኮይና ተማ። ችግር የብሉን፣ ኢትዮ ቴሌኮም እንደ ይሰርሕ ጮማ እያ። እዎ። ሲም እኒአኒ፣ ጥራሕ እታ ስልክኻ ኣደውለኒ። ኣንታ እሞ እታ ሞባይል ናተይ ዘይኮነት ናይ ኣቦይ እያ ዝሓወይ። ኣነ ናይ ኣቦይ? እዎ። ኣታ እንታይ ኢኻ ትኽዝብ? ኣደውለና እንዶ፣ እንታይ ኢኻ ብሓይሊ ኢኻ ደሊኻ? ኣንታ እሞ ናይ ኣቦይ፣ ኣንታ ኣሕልፈኒ ባጃኻ፣ ናይ ኣቦይ እያ እኮ እየ ዝብለካ ዘለኹ፣ ተረጋጋ። ኣንታ ደውለኒ እንዶ። ዋ፣ ኣንታ ሓወይ ሓቂ ዶ ክነግረካ? እዎ፣ ንገረኒ። ኣየደውለካን እዩ። ሓቂ ዶ ክነግረካ? ኣይደውለካ። በቃ ንሌባ መገላገሊት ምኽሪ እዚኣ እያ። እናተጠንቀቕና ቤተሰብ፣ ኣብዚኣ ምኽሪ ሸው ከብለልኩም፣ ምኽሪ ሓውካ ብድውካ እያ ኢሎማ እዮም። እናተጠንቀቕና። ኣደውለና ገለ መለ እንድዮም ዝብሉ፣ እናተጠንቀቕና፣ ደሓን ንጠንቀቕ፣ ግዲ የብልኩም። ተጠንቀቑ። በሉ ንቐጽል። እንቋቑሖ፣ እንቋቑሖ፣ ፍረሽ እንቋቑሖ። ዋሲ? ጎይታ፣ ከመይ ዝበለ ፍረሽ እንቋቑሖ። ዋጋ ክንደይ ኸልካዮ? ዋጋ ደኣ ምስቲ ጾም ምዃኑሲ 15 ንብል ኣለና ጎይታይ። እንታይ 15? 5 ቅርሺ ዶ ክበካ? እንታይ ሓሙሽተ ደኣ? እቲ እንቁላሊሕ ባዕለይ ደውዲቐዮ። ተኾን። እሱ ረኸሲ ጾም ምድሪ ዓዊሱ ኣይስ እንቋቑሖ ስታ ክትገብርዎ ኢኹም። ኢኻ እዛው። ክዘርኦ ደሞ ኮይና፣ ዓርበረ ውዕ ዘይብል ውላድ እኒአኒ ንውየ ደልየዮ። ወላዲ ከየዕሸኩም ትንቋቑሖ ሰሪቑ ይሸጠልኩም ኣሎ። ሓቅኻ ዛረብካዮ ኣምጺኻዮ እታ ሌባ። ኣነ ኣይሰረቕኩን ኣቦ። ኣነ ንዓኻ ወሊደ፣ ንዓኻ ዶ ወሊደ? እሞ ዓርኪተይ፣ እንቋቑሖ ሰሪቕካ ክንደይ ዓመት ይእሰር? ከምዚ ዋገን። ኣይ፣ ማለት ዋገን። 15 ዓመት። እሞ ኣነ ኣይሰረቕኩን ኣውዲቐዮ እየ። ዋታ ክንደይ ዛኒ ይሕሱ። ቤተሰብ፣ ሰብ እንቋቑሖ ምውዳቕ ጀሚሩ። መጀመርያ ኣነ ድየ ኣውዲቐዮ ናብሎም ነይሩ። ሕዚ ከዓ ተመሊሱ ከይእሰር ክብል ሰሪቕካዮ ምስ ተባሃለ ኣውዲቐዮ እየ። ዋይ። ሕደጉ ባ ብዓቕምና ንሓሰና። ሓሶት ብዓቕምና ትኾን። እሺ እምበኣር ቤተሰብ፣ ንሎምዓንቲ ዝነበረና ምድላው ነዚ ይመስል ነይሩ። ከም ዝተዝናነኹም ከም ዝተዘናጋዕኹም በዓል ሙሉእ ተስፋ እየ። እዚ ቪድዮ ተተመችዩኩም ላይክ ኤንድ ሰብስክራይብ ምግባር ከይትርስዑ። ላይክ፣ ሰብስክራይብ፣ ሼር ክትገብሩለይ ከለኹም ብጣዕሚ ሙሉእ ሞራል ይስምዐኒ ኣሎ እሞ የቐንየለይ። ብሩኽ ግዜ።